ሰላም ክቡራት ተኸታተልቲ መደብ ራማ ኢንተርቴይንመንት፣ ከመይ ቀኒኹም? ንሎሚ ንኣኹም የዘናግዕን ይምህርን እዩ ዝበልናዮ ኣርእስቲ ሒዘልኩም ቀሪበ ኣለኹ። ሰላም ምክትታል። ከም ዝፍለጥ ኣብ ህይወትና ከቢድ ውሳኔ ንውስነሉ ኣጋጣሚታት ብዙሕ ግዜ ኣሎ። ዓድና ገዲፍና ዝወፀናላ ዕለትን መዓልትን፣ ገሌና ጉዕዞ ሰሃራ ዝጀመርናላ መዓልቲ፣ ገሌና ንመርዓ ዝወሰንናላ መዓልቲ፣ ገሌና ንምፍልላይ ዝወሰንናላ መዓልቲ፣ ኮታ የሐጉሰና ኣየሐጉሰና፣ ይጥቀመና ኣይጥቀመና፣ ከምዚ ዓይነት መድረኽ ናይ ህይወትና ኣዝዩ ከቢድ እዩ። ሓደ ግዜ ኣብ ሓደ ዓዲ ሓደ ድኻ ሰብኣይ ምስ በዓልቲ ቤቱ ይነብር ነበረ። ካብ መዓልታት ሓደ ግዜ ከቢድ ሕማም ሓመመ። በዓልቲ ቤቱ በቲ ዘጋጠሞ ትገብሮን ትሰርሖን ጨነቓ እሞ ተሰኪማቶ ናብ ሕክምና መንገዲ ኣቕንዐት። ድሕሪ ነዊሕ ጉዕዞ ኣብ ሓደ ሩባ በጽሐት እሞ ሕማቕ ዕድል ኮይኑ እቲ ሓኪም ዝርከበሉ ቦታ ሩባ ሰጊርካ ነበረ። ነቲ ሩባ ዘስግር ሓደ ሰብኣይ ረኸበት። ንሱ ድማ ገንዘብ ሓተታ። ገንዘብ ከም ዘይብላ ጸገማ ክርድኣላ ድማ ለመነቶ። ሰብኣይ ግን ንነዊሕ ግዜ ብፍትወት ስጋ ዝሳቐ፣ መልክዑ ኣዝዩ ክፉእ፣ ደቂ ኣንስትዮ ዘይቀርብኦ ነበረ። እቲ ኣጋጣሚ ተጠቂሙ ድማ ምስኡ እንተደቂሳ ንዓኣን ንኣብ ኣፍ ሞት በጺሑ ዘሎ ሰብኣያ ከስግሮም ምዃኑ ሓበራ። ካብዚ ወጻኢ ምንም ኣማራጺ ነበራን። ወይ ሰብኣያ ክመውት፣ ወይ ድማ ንሳ ምስ ኣስጋሪ ደቂሳ ሰብኣያ ከተስግር እሞ ከተሐክሞ። ሰበይቲ ክትድቅስ ወሰነት እሞ ምስዚ ኣስጋሪ ደቂሳ ንሳን ሰብኣያን ሰገሩ። ናብ ሓኪም ድማ በጽሐት። ሰብኣያ ድማ ተሓኪሙ ካብ ሞት ደሓነ። ድሕሪ ምሕዋዩ ድሕሪ ነዊሕ ግዜ በዓልቲ ቤቱ ካብ ሞት ከመይ ጌራ ከም ዘድሓነቶ ሓበረቶ። ሰብኣያ ኣዝዩ ተናደደ። ንዓይ ካብ ምስቲ ኣስጋሪ ደቂስኪ ተድሕንኒ ሞት ይሕሸኒ ነይሩ ድማ በላ። ኣዝዩ ተቖጥዐ፣ ፈትሓ ድማ። ክቡራት ተኸታተልቲ መደብ ራማ ኢንተርቴይንመንት፣ መኖም እዩ ጌገኛ? መኖም እዩ ሓቀኛ? እቲ ኣዋልድ ምቕራብ ዝኣበዮ ዝነበረ ዕድል ተጠቂሙ ምስታ ሰበይቲ ዝደቀሰ ዶ? ወይስ ነታ ነብሳ የሕሊፋ ሂባ ሰብኣያ ዘድሓነት? ወይስ እቲ ካብ ሕማም ዝተንስአ ግና ሰበይቱ ምስ ካልእ ሰብኣይ ንሰብኣያ ክትድሕን ኢላ ዝደቀሰት? ርእይቶኹም መልስኹም ኣብ ኮመንት ጸሓፉልና። ንሕና ድማ ንርእይቶኹም መጠቓለሊ ጌርና ሒዝናልኩም ኣብ ዝቕጽል መደብ ክንቀርብ ኢና። ክሳብ ሽዑ ሰላም ቅነ።